ሻሎም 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 ቤተሰብ እግዚአብሔር አምላክ አንሐውኩም ሰላህ ዲኔ ካብሲ አርጂ ኢንተርናሽናል ቸርች ክብርን እግዚአብሔር አምላክ ይሁን ሎማ አንተ ድማ ከምት ሁሉ ጊዜ እንካፈሎ ናይ እግዚአብሔር ቃል ናይ ህይወት ቃል ክንካፈሊና ናይ እግዚአብሔር ቃል ኃይል ለው በረከት አለው ሰላም አለው ሃሌሉያ አብ ቃሉ ድተአመነ ድማ አይሐፍርን ኒ ህይወት አብ ናይ እግዚአብሔር ቃል ኮይኖም ድነብሮ ሰባት አብ ዘመኖም ኩሉ አይሐፍሩንም ስለዚህ ሎም ድማ ነዚ መዓልት ዝኸውን መርገጺና ክንዛረቢና ማለት እዩ ክብርን እግዚአብሔር ይሁን ሎማ አንተ እንካፈሎ ቃል ጽድቅ አምላክ ዝብል ሃሌሉያ ጽድቅ አምላክ ዝብል ሐሳብ ክንርኢና ብዙሕ ሰብ ስለ ጽድቂ ከሐስብ ኮሎ ስለ መድሓን ከሐስብ ኮሎ ዝተፈላልየ ርድኢት አለው ግን መጽሐፍ ቅዱስ ስለ ጽድቅ አምላክ ስለ መድሓን እንታይ ይዝብለና ማለት ሓደ ሰብ ናይ እግዚአብሔር ጽድቂ ንኽቅበል እንታይ ክገብር አለው ይዝብለና ጽድቅ አምላክ እንታይ ማለት እዩ ገለ ንእሽቲ ሐሳብ ክንርኢና ጽድቂ ትክክለኛ አቋም አቅድሚ እግዚአብሔር ማለት እዩ መኻላ አዘራረባ አቅድሚ እግዚአብሔር ከምታ አምላክ ዝመደቦን ዝሐሰቦን ዓይነት ህይወት አባኻ ክርከብ ኮሎ ማለት እዩ ሪኹም ጽድቅ ዝውሰን በእግዚአብሔር እዩ ምክንያቱ እቲ እግዚአብሔር ዲዛይን ዝገበሮ ዝወሰኖ ከም ሐሳቡን ከም ልቡን ዝኾነ ዓይነት ላይፍ አባኻ ክርኢ ኮሎ አቅድሚኡ ትክክለኛ አቋም መስረኸብካ you have a right ትበሃል ማለት እዩ right standing righteousness ማለት እዩ እግዚአብሔር አምላክ ስሙ ዝተባረኸ ይኹን ስለዚህ መጽሐፍ ቅዱስ ስለ ጽድቅ አምላክ እንታይ ከም ዝብል ክንርኢና ክብርን እግዚአብሔር ይኹን ሮሜ ምዕራፍ 10 رومي معرف 10 كاب تقص 9 كاب شومون تولاهم بولكمي انتي دا ايبل اتقال اب افكان اب لبخان طغاخا ايو مالت اتنحنا انسبكو قال امنتيو اتصحف بؤو زامن زبله اي حفرن يبلي مو سب لبو امينو يتصدق بعفو تامينون يدحنيو سلازي بافكا يسوس غويتا مخانو انت نغركا بلبخاون املاح كم موتات كم زتنسو انت امنكا كدحنيخا مالت نفس وكف سم እግዚአብሔር ዝጽውዕ ዘበለ ክድሕንዩ ንሱ ሓደ ጎይታ እዩ ነቶም ዝጽውዕዎ ኩሎሙን ሀብታም ይሞ አመንጎ አይሁድን ጽርዓውያንን ሌላን ጉሌላን የልቦን ይሉ በጣም ዘገርም ነገር ይሁን በጣም ዘገርም ነገር እዩ እግዚአብሔር ነትን ዘመናት በአቅምና ሆኖም ጾን ፍትን ዝነበርና ጽድቂ በአቅምናን በኽእለትናን በጽቡቅ አካይዳናን እትሱ ዝደልዮ ጽድቂ ከነምጾ ከምዘይ ንኽእል ስለዝፈለጠ አቡሊ ኪዳን ክዛረቦም ኮሎ ጽድቁኹም ከምጽይቅ ጨርቂ ኢሎም አይገርመኩምን ጽድቁኹም ከምጽይቅ ጨርቂ ኢሎም ሓደኳ በግብር ሕግ ክጸድቅ አይካአሎም ኢሉ በኻላ አዘራርባ ማንም ሰብ ባህሪያቱ ቀይሩ ጽቡቅ አካይዳ ኸይዱ ክጸድቅ ከምዘይ ክእል መጽሐፍ ቅዱስ ዝዛረብ ነገር ግን በጎይታና ኢየሱስ ክርስቶስ ናይ እግዚአብሔር ጽድቂ ናይ ሰብ ጽድቂ ኮነን ናይ አምላክ ጽድቂ ዝብል መጽሐፍ ቅዱስ ريخم نا أملاك صدقي بقويتنا يسوع كريستوس نزا أمنو زبالو كلهم توهيبهم سلازي مصحف قدوس كنت صدق بزح تصومي بلنان بزح تصلي بلنان بحرياتكم استخاخلي بلنان نو كم زلنا يو مسحما أكايدانا مسحما بحرينان كنت صدق انت أخوينا مصحف كزارب كله سبلبو آمينو يتصدق إلى عتيوه ريخم بلبنا ኢየሱስ ክርስቶስ መድኃኒና መሆኑ እትካበዲና ድንግል ማርያም ዝተወለደ አመስቀል ቀራኒዮ ዕዳና ዝፈጸመ በትንሳኤው ናብ ክብር ዘሕለፈና ጎይታ እዝን ተደአ ብልብና አሚንና ሽዑ እትናይ ጽድቅ ህይወት አባናይ አቱ በቲ ህይወት ትድማ በክርስቶስ አቅድሚ እግዚአብሔር ጻድቃናት ልባል ኢየሱስ ጎይታ እዩ ስለዚህ አሕዋት ጽድቂ አብ ሐድሽ
حدش كيدان بأمنتنا نقبله لو ممن يختصدق زدلي لو ممن ناي صدق هو زدلي برازر ناي صدق هو زبكا غويتانا ኢየሱስ ክርስቶስ ጥራሕ ስለዝኾነ ንኢየሱስ ብልብኻ እንተ ደኣ ኣሚንካ ንዘለዓለም ምስ እግዚአብሔር ኣቦ ዘምብረካ ናይ ጽድቂ ህይወት ኣቀድሚ እግዚአብሔር ብቕዓት ክህልወካ ዝገብረካ ህይወት ብክርስቶስ ተቐበሊኻ እቶም ብክርስቶስ ዝኣመና ብሕጂ ንኽንጸድቕ ኣይኮንና ንነብር ዘለና ኖ ካብታን ክርስቶስ ዝኣመናላ መዓልቲ ብኡኡ ጻድቃናት ኢና ምናልባሽ ዝቓል ንብዙሓት ሰባት ይኸብደኩም ይኸውን ንምንታይ ይኸብደኩም ተዳኢልኩምኒ ብኽልተ ምኽንያት እዩ ስለ ጽድቂ ዘለና ርድኢትን ግንዛበን ጌጋ ስለ ዝኾነ እዩ ነገር ግን መጽሐፍ ቅዱስ ስለቶም ብክርስቶስ ዝኣመኑ ክዛረቡ ከሎ ክጸድቅዮም ኣይኮነን ኢሉ ጸዲቆም ይዝብል ኢየሱስ ጎይታይ መጽሐፍ ቅዱስ ሮሜ ምዕራፍ 8 ከምዚ ይብል ሮሜ ምዕራፍ 8 ካብ ጥቕሲ 28 نتومنا أملاخ زفقرو كم مخرون التطوعو كل نسناين كم زدقفهم نفلتينا نتوم كدم زفلتهم نسنو بزحات أحواتسي بخرم انتك خون نمسلو ودخو مسلو كدم مدبهم نتوم كدم زمدبهم نعتاتهم كأتصوعهم نتوم زتصوعهم نعتاتهم دما أتصدقهم 4 نتبي ريخم بونجل ودي يسوس كريستوس غيرو متصوعنا نابي يتصوعنا ناب يسوس ممثالن ناب ناي صدق هيوت مقبالنينا تصوعنا نتصوعت امين يلنا استقبلنا كلنا اقدمي እግዚአብሔር አጽድቆሚና ተባሂልና እግዚአብሔር በወዲ ኢየሱስ ክርስቶስ አጽድቁና እዩ አባይን አባኹምን ዘላ ጽድቂ ናይ ሰብ ጽድቂ ኮነትን ናይ አምላኽ ጽድቂያ هاليلويا لو ما حدا سبي أوج بكريستوس ني أملاخ صدقي أبايالو يبل آمين مخنياتو صدقنا زخوانلنا صبق أكايدانا زي كونس صدقنا زخوانلنا صبق يسوس كريستوس نعو زأمانو زبالو بؤو يزقصرلهم نرؤسهم زأمانو زبالو برؤسهم يزقصرلهم نحنا قن برؤسنا مخاد قديفنا إنا نعقمنا نقلبتنا أين أمنونينا نتصبق أكايدانا أين أمنونينا كابانا نلعلي نعو سلز أمنا نعو بمأماننا أبو زلو تصدقي تصدقنا كوينو لنايو سلزلو مخبسركم اتوم نكرسو زتقبلكم قداما يا برؤسهم كتحزو زلوكم ردئت أنا أقدمي እግዚአብሔር ዶክብል በቃት አለን ንበሉ ከመይገሪ ህልወካት ተተባሃለ ምኽንያቱ በክርስቶስ ጻድቅ ይበሉ መጽሐፍ ቅዱስ ከምዚ ይብል ቆሮንቶስ ሓደ ቃል ከም ብበልኩም ካላይ ቆሮንቶስ ምዕራፍ 5 ኢየሱስ ንዘል ዓለም ጎይታ እዩ ቆሮንቶስ ምዕራፍ 5 ካብ ጥቕሲ 20 ስለዚህ ንሕና ኣብ ክንዲ ክርስቶስ ልኡኻት ኮይና ልኡኻት ኢና እሞ ኣምላኽ በኣና ገይሩ ይምዕደኩም ኣሎ ንሕና ብኡኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ምስ ኣምላኽ ተዓረቑ እንዳበልና ኣብ ክንዲ ክርስቶስ ኮይና ንልምነኩም ኣለና ريخم نحنا بؤو بمن بكريستوس صدق أملاخ متان كنكون واو بكريستوس صدق أملاخ كوينا بكريستوس ني أملاخ صدق تقبلنا هنا نمنتاي تتبهاله اسب كندانا حتيات كوينو نتناتو صدقي صدقنا غيرو ويو سلازي لوم دس يبولكم بكريستوس صدق أملاخكم بكريستوس ني أملاخ صدقي يباكم زلو ناي እግዚአብሔር ጽድቅ ድማ ናይ መጨረሻ ከም ፈቃዱ ዝኾነ ትክክለኛ ህይወት እዩ ኣነ ንስኹምን እቶም ብክርስቶስ ዝኣመና በወዱ ኣቅድሚኡ ደው ዘበል ህይወት ኣለና እታ ህይወት ግን ብኸምኡ ብምእማን ተቀቢልናያ ኢና ጽድቂ ኣምላኽ ትደልዩ ሎምን ኢየሱስ ክርስቶስ ልብኹም ክፈቱ ተቀበልዎ ጻሓፉልና በኤስኤምኤስ ክንሕግዘኩም ኢና ሻሎም أبكر من እግዚአብሔር